ساعت 11 قنماطر أبيليوم بسراح ناب كتما بارونتو تنكسايسنا صاحي بورتينا أب حنتي أبتي كاندي ولنا تقتما تدوكينا تركب اندا شاهي آتينا سيدانا سيحبنا كوف بمبال ما يعززنا زحل ما يناستنا نمنكساس حزب كتما بارونتو بتمسات نعزم نبرنام أمونغو جن حدا بعل تسحب عربيا فرس كارسو أب أفدقت زنبرنايو اندا شاهي قديفو نوشتقصو أتوام ويقرص حيزو زنبرا أدقي نتا كارسا وتيتو كالكم أدقي سلزرائي إنا قوي خدم إتا أدقي نتوم أبتخباب زنبر السبات نسكلا إنا ساحته أبتخبابي أعقل قرم أتاتوانو يلانديو أسيرو زي كيد زبل زربا كابزحتا قاوحم دحيرو قم وانا كارو بقيا مزيو كارسو حيزو قدم نحنا دما نابي كوف مبدينات مليسنا نمنك سغاسات كاروتات بانكرو كنعزب جمرنام بزح زلون كاروتات مرارحين كابنا بن كبلا استبهلنام كاو تبقيسنا مبار مس منك سغاس تسحاب عربيا فرس زت أساسر مدب نابهم كنبلو مريسنا زلونا سناي مكتتال أب زوباقاش بركة تتكامنة تسحب عربيا فرس بعد صواعت كبابي مالت كارو قنانيوم إذن كاروتات أمعالتاو نتفتات زبيت كبابي عبت راين زت صوتام كارو هزبي زتكملن ببزح زقلقللن ببزح اللواب عد مالت تتكامنت ناي كارو كقلص انت خوينه تتكامنت بان زتقومو بزح سبيد الله إذن كارو زيل أقولقلوتن أبزبي لعلي يقولقلوتن لعلي قبل كله جن إتز فصمو صعبينات الله جن أبزخ كتما بارنتو ببزح كارو الله ببزح نكا بقصر انت فلت كون ببزح الله كارو كابينا بيت خيد كم دا أوتوبوس نبرة تمس ندا أوتوبوس توسد ني كدار تخيد حموم سب كي تلفت عينات خيد كارو سلازي طغما أبو زحي أقول قلت أبو زحي إذن تسحبت عربيا فرس حنت قابتهم تتقم تترقى إلنا قنقلصن نخليا سلازقنا دما كله تياب ترقى قمالا زلو ترافيكا وحقتات كمالا يقددين مغنياتو حقتات ترافيك ترقى تتقم تترقى بزي زخونة تقم وحسن صفوفن أنقلقلات كرخو زي حق سلازقنا كارو حقي اللوا ساعات اللوا تعرفوا لن تسرحوا لن مالزي كارو بعربيا بانسسات مرح بنسساق مرح خلاقاني سبيز مرحانة كارو مالتي لذي إذا سبزي حق ترافيك بقبق مهر الله بقبق خفلت الله انت عينت حقي تحس انت الكاني بيت أقام مسمر زخودو ماليه بالله داسيت مزار داسيت ترافيك الله زخونا بعلى العربية دكسيتا يزورني أبقزي قطري يزارد الله زخونا بعلى العربية تحتر الليلو أقوراج مقد تقيمو حق ترافيك تحسي تغير كالا الله بزي ما قد خامخات قدامي كالاي دسي ترافيك دي مزار سالساي ازي عربية فرس اتك مع الكارو تطويل حلو دولو انسساي قديف كايا مخدال قديف هو يخيد ازي كارو خاني دبلا عن تري وي ادقن تري خمو يخيد مو نابحانتي نبرت سبن بولا ولا عين سور الله ولا عبلو اب نبرت امكينا خيد قاچو ابتا نبرت عنوت يبصح عنوت كبصح خلو تسب اكثر يدات دولو بعبيت مع الماكينه نبرتي يعني خلي له خصي مالتي سلازي شللت النتيري عربية فرس قريفهم صعنت كلهم خدالي خدو انت فرس يخيد ابيكم زلونا يريونا سلازي ازي شقرا له زوبا مالتي عربية فرس بقبو تطويل كاتعلو ويت اسرو مسر انت رخيب انت خيدو خندي عنوت كيف عم تفصم رد نغري مالتي حاده كارو زصعنا صعنت فلوطي بتا عقم نايتي فرس يدي صعد ابز كن صعنت رخيبلكا مصعنا له صعنت رخيبلكا فيلكا تلططو اتي ادقيت انفاسوس قاعد مولق تصعنا لها عقب مزركب دحري تملس تقمطل تعربه بهمون سهرمو سبات كله خول يما منالبات انا خبز مصقا يغاطمن ግን كم زغالو زياده صعنت مصعان قال كساع زودق تصعن والله كساع زودق سلازي صعنت صباح نقو خغلغلك انت خوينو لك عم نفس خاريخه نعوز ما داتن صعنت صين كاين تخدكا كاب حدكا تدحن انسسخا كاب دخام يدحن
ስለዚህ ንኩሉ ድሕነ ሰብ ዝኾነ ፅዕነት ብግቡእ ንዑ ዝመጣጠን ፅዕነት እንተተገብረ ውሕስነት እዩ ወይ ከዓ ኣማራፂ እዩ በዚ መሰረት ከዓ ንሕና ብግቡእ ኢና ንከታተሎ እንድሕር ፅዕነት ኣብዝሒሉ ኣውርዶ ንብሎ ጠንቂ ዝኹሉ ክግለጽ ዝጸንሐ ጥሕሰታት ሸለልትነት እዩ ምኽንያቱ ተሰሓቢ ዓረብያ ፈረስ ከም መኪና ኣይኮናን ብእንስሳ ዝስሓብ ክሳብ ዝኾነ ዝያዳ ጥንቃቐን ኣተኩሮን ይሓትት ካብ ንፈረስካ ወይ ድማ ኣድግኻ ሙሉእ ጥዕኑ ምሕላው ጀሚርካ ክትገብሮ ዘለካ ብዙሕ እዩ ልክዕ ከምቲ ሙሉእ ጥዕና ዘረጋገፀት መኪና ኣብ ጉዕዞ ፀገም ዘጋጥማ ተሰሓቢ ዓረብያ ፈረስ እውን ክንገብረላ ዘለና ጥንቃቐ ካብኡ ዝፍለ ኣይኮናን ንእንስሳና ግቡእ ማይ መግቢ ዕረፍቲ ከነውሕስ ኣገዳሲ እዩ እዚ ግን ብብዙሓት ወገናት ሸለል ከም ዝበሃል እዮም ብዙሓት ሰባት ዝገልጹ ምኽንያቱ ሰብ ካሮታት ፅዕነት ረኺብና ኢሎም ልዕሊ ንቡር ክፅዕንዎም ስራሕ ሰሲዖም ኣመት መግቦም ማዮም ይርስዕዎም ወዘተ ዝብል ነቕፌታታት ካብ ብዙሓት ይስማዕ እዩ ጠንቂ ክንብል ተኾይና ጠንቂ እንታይ ይኾኑ ኣለዉ ሓደ ዓረብያ ፈረስ ምሳሌ ዝያዳ ፅዕነት እንድሕር ፅዒኑ እንታይ ጠንቂ የብፅሕ ኣሎ ኣብቲ መጀመርያ ኣብቲ እንስሳ ጉዳት የብፅሕ ኣሎ ካልኣይ መገዲ ዓጊቱ ንተጠቃማይ ናይ ፅርግያ እውን ዕንቅፋት ይረኸቡ ኣሎ ስለዚ ጠንቅታቱ ብዙሕ እዩ ናይ ዓረብያ ፈረስ እንታይ ጠንቅታቱ እንታይ ለካ ሓደ ዝያዳ ምፅዓን እንድሕር ንዛረብ ኮይና ወይ ከዓ ዝያዳ ጥሕሰት ሕጊ ትራፊክ ንዛረብ ተኮይና እቲ ዝጥሕሶ ዘሎ ሕጊ ተዲካለካ ንዑ ሓደጋ ከብፅሖ ይኽእል እዩ እታ ዓረብያ ፈረስ ብዘይግቡእ እንድሕር ዘዊርካዮ ንዓኻ ብሓደጋ ይደትወካ ማለት እዩ እቲ ሓደጋታት ካ ይርአ ኣሎ እኳ መንገዲ ዓፂኻ ትኸይድ ካሮ ገዲፍካያ ትኸይድ ኣብ ንብረትን ኣብ ሰብን ዕንወት ይበፅሕ ኣሎ ስለዚ እዚ በጋባብን ብሕግን ክኸዱ ከም ዘለዎም ኣነ ይለዋወ ማለት እዩ ምስ ካሮታት ተኣሳሲሩ ክላዓልን ክዝረበሉን ዘለዎ ነጥቢ እምበር ተሰሓቢ ዓረብያ ፈረስ ኣብ እዋን ፀልማት ዝብል ኣርእስቲ እዩ ትመርሖ ዘለኻ እንስሳ ክሳብ ዝኾነ ኣብ ግዜ ፀላም ምንቅስቓሱ ፀገም ዝፈጥር ክኸውን ይኽእል እዩ ሓደገኛነት ናይ ፀልማት ክገልፆ እንተሕሪ ኮይና ኣነ ሓደ ካሮ ፀልማት ናይ ባዕላ መብራህቲ ናይ ባዕላ የብላ ስራሕታሲ መብራህቲ የብላ እንተ ገበርካ ላምባድና ኢኻ ትገብር ማለት እዩ ካልኣይ ብእንስሳ እያ ትዝወር እቲ እንስሳ ፀልማት ዝኾነ ነገር ከሰንብዶ ይኽእል በርጊጉ ድዩ ገለዲ ስዒርካ ኸይዱ ኣደይ ተደልዩ ሓደጋ ክእትወካ ኸእል እዩ ካልኣይ ነገር ብኣንፃርካ ትመፅእ ምሳሌ መኪና መብራህቲ ከምዘይብላ እንድሕር ፈሊጥ ዘይረኣያ ነታ ካሮ እሱ እውን ሓደጋ ከብፅሕ እዩ ምክንያቱ ኣይትረኣየን እያ እቲ ብኣንፃራ ድመፅእ ዶስ ካሃርማይ መብራህቲ እንድሕር ኣለያ ግን እቲ ዝመፅእ ዘሎ ተጠቃሚ ፅርግያ እውን ክጥቃቕ ይኽእል እዩ ስለዚ እቲ ሓደገኛነት እዚ ይመስል ምክንያቱ መብራህቲ ምግባር መጀመርያ ነብስኻ ተውሕስ ካልእ ነቲ ተጠቃሚ ፅርግያ እውን ካብ ሓደጋ ተድሕኑ ኣለኻ ንዓኻ እውን ኣይረኣየካን እኮ ፀልማት ዓረብያ ፈረስ ብመራሕካ መዓስ ክትከይድ ኮንካ እስኻስ የድልየካኒ መብራህቲ ስለዚ መብራህቲ ግድን ክህልዋ ኣለዎ ዘይምህላው ከዓኒ ሳዕቤኑ ዝመስል ማለት እዩ ወላካ ተሰሓቢ ዓረብያ ፈረስ ንኽትመርሕ ክትሕዞ ዘለካ መምርሒ ፍቓድ እንተዘይሃለወ ነቲ እንስሳን ምንቅስቓሳቱን ክትቋፃፀር ትኽእልን ዓቕሚ ዘለካን ክትከውን ግን ኣገዳሲ እዩ ምኽንያቱ ፈረስካ ኣብ ዝሕንግደሉን ካብ ቁፅፅር ወፃኢ ዝኾነሉን እዋን ዝያዳ ሓይልን ቁፅፅርን ስለ ዝጠልብ ገደብ ዕድመ ኣብ ካሮሳ ሕጂ እኳ ከም ዘንበብኮ ጋዜጣ ኣብ ዞባ ማእኸል ሕጊ ወፂኡ ኣሎ እቲ ሕጊኻ ኩሉ ሰብ ክኽተሎ ከም ዘለዎ እዩ ኣብ ዞባ ማእኸል ዝፍፀም ኣብ ዞባ ጋሽ ባርካ ክፍፀም ኣለዎ እቲ ሕጊ ሓደ እዩ ማለት እዩ ሕጊ ትራፊክ ኣብ ኤርትራ ሓደ እዩ ሕጂ ገደብ ዕድመ ክንብል ከለና ንምንታይ ና ገደብ ዕድመ ንገብር ዘለና እቲ ቆልዓ ንበሎ ወይ እቲ መንእሰይ ነቲ ዝዝውሮ ደሎ ፈረስ ፈንፂግዎ ከይዱ ሓደጋ ከየብፅሕ ዝማጣጠም ክኸውን ኣለዎ እቲ ዓረብያ ፈረስ ኮነ ኣድጊ እንስሳ እዩ ካልእ እንስሳ ምስ ረኣየ ጥሒስዎ ስለ ድኸይድ ተመጣጢኑ ክሕዞ ኣለዎ ካልእ እውን ናይ ስንክልና ናይ ኢድ ገለ ዘለዎም ኣለዉ ፅጉማት ማለት እዩ ብሓንቲ ኢዶም ዝዝውሩ ጥዑይ ሰብ ዕድሚ ይኹን
نتا عربية فرس انتزويرو كابزخون حدقة كلاخل يخيلي بهلا يعني ሓደ ተሰሓቢ ዓረብያ ፈረስ መሪሑ ዝንቀሳቐስ ሰብ ዕለታዊ ናብሩ ከሳልጥን ወፊሩ እንጀሩ ከኣረን ይንቀሳቐስ ዋላ እኳ እንተሃለወ ግቡእ ትራፊካዊ ሕግታት ዘይክተልን ብሙሉእ ዓቕሚ ክቆፃፀር ዘይክእልን ምዝኸውንን ግን ኣሳልጦ ዘይኮነ ንዝገደደ ፀገማት ክቃላዕ ከም ዝኽእል ክንግንዘቦ የድሊ ክንፈትሖ እንድሕር ኮይና ነዚ ጉዳይ እዚ ሓደ እቲ ሕጊ ትራፊክ ተኸቲልና እንተኸድና ኢና ክንፈትሖ ንኽእል ከመይ ጌርና ኢና ሕጊ ትራፊክ ንኽተል ምሳሌ ብፀልማት ኣይትኸይድ እንድሕር ተባሂልካ ጸልማት ክትከይድ የብልካ ሽግር ክህልወካ ክእሊ ኣብ ገዛኻ ግን ዝበኣሰ ሽግር ከይተምፅእ ሕጊ ተኸቲልካ እንተኸድካ ዝሓሸ እዩ ምክንያቱ ጸልማት ኣይንኸይድ ሰዓት ክንደይ ኢልና ክንከይድ ዓይኒ ምስ ሓዘ እንድሕር ገዛኻ እቶ ተባሂልካ ገዛኻ ተእቱ ንጉህኻ ፀሓይ ምስ በረቐት ውፅእ እቶ ተባሂልካ ፀሓይ ስለዚ ነቲ ዘሎ ሓደጋታት ከነጓድሎ ተኮይና ሓደ እቲ ሕብረተሰብ ንቕሓት ክህልዎ ኣለዎ ኣብ ሕጊ ትራፊክ ንቕሓት ክህልዎ ኣለዎ እቲ ንቕሓት ትራፊክ በታ ዝበሎ ተማእዚኑ እንድሕር ኮይዱ እሱ ሓደጋ ኣይበፅሖኒ ካልእ ሓደጋ የብፅሕኒ ዝብል መደምደምታ ኣለና ኣነ ማለት ብዙሕ ተጠቃምነት ዝረኽቦ ኮነ ብዙሕ ካብ ኮነ ዝጥቀመሉ ሕጊ ትራፊክ ኣብ ማዕረ ማዕረ ይኽፈልጥ ኣሎ ኣይትጠቐመላ ይብልናና በቲ ንዓኻ ኣብ ሓደጋ ዘየብፅሕ ንሰብ ኣብ ሓደጋ ዘይተብፅሓሉ ሰዓትካ ሓሊኻ ዕድመ ትሰዶ ቆልዓ ዕድሚኡ እኹል ኮይኑ ካርኻ ብግቡእ ታርጋኣ ጎማኣ ጥዕናኣ ዝተሓለወት ኮይና እንተተዛዊራ እዚ ጠንቅታቱ ክፍታሕ ኣለዎ መገድኻ ሒዝካ ዘይምኻድ ብግቡእ እንድሕር ከይድካሲ እቲ ጠንቂ ክፍታሕ ይኽእል እዩ ሕጊ እንድሕር ኣኽቢርካ ሕጊ ትራፊክ ማለት እዩ ንቕሓት ኣገዳሲ ነጥቢ ንትግባረ ሕጊ ትራፊክ እዩ ንቕሓትና እንተበሪኹ ፅፉፍ ኣጠቓቕማ ፅርግያ ይወሓዝ እሞ ምንቅስቓሳትና ፀገም ዘለዎም ኣይኮኑን ስለዚ ኩሉና ተጠቀምቲ ተሰሓቢ ዓረብያ ፈረስ ኣብ ሕጊ ትራፊክ ዘለና ኣፍልጦን ንቕሓትን ክባቢልና ክንጓዓዝ ኣገዳሲ እዩ